ሰላም ሰላም ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ጸኒሕኩም? ሰላም ክትህልዉ ናይ ወትሩ ምንዮተይ እዩ። እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ሎማዓንቲ ከኣኒ መቐጸልታ ናይቲ ዝሓለፈ እዩ ክኸውን ማለት እዩ። ምስዚ ዘሎ ናይ ዊንተር ኩነታት፣ ኣብ ናይ ዊንተር ከመይ ጌርና ክንዝውር ኣለና፣ እንታይ ዓይነት ጥንቃቐታት ክንገብር ኣለና፣ ኤክስትራ ጥንቃቐ ማለት እዩ። ብዛዕባኡ እየ ቁሩብ መልእኽቲ ከመሓላልፈልኩም ደልየ ዘለኹ። ክሳብ መወዳእታ መደበይ ከዓ ብጽሞና ክትከታተሉኒ ምሕጸነኩም ማለት እዩ። ሕጂ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። ሕጂ እዚ ቅድመይ ዘሎ ማኪና ትርእይዎ ኣለኹም፣ ከልኪሉኒ ኣሎ፣ ክሓልፍ ኣይክእልን እየ። ጽርግያ በዚ ጸጋም ዘሎ ኩሉ ከዊልዎ ስለ ዘሎ፣ እቲ ጽርግያ ከኣኒ ንመሕለፊ ዝኸውን ስለ ዘይኮነ፣ ዝሒለ እቲ ርሕቀት ካብታ ማኪና ሓልየ ቀስ ኢለ ይኸይድ ማለት እዩ። ኣለኹም ሕጂ ርሑቕ ጠሚተ እኒአው ክሕልፈኒ ይኽእል እዩ። ኦኬ፣ ሕጂ ክሓልፍ እየ። ኣለኹም እዚኣ ማራ ዝሕልቲ ማኪና ስለ ዝኾነት ማለት እዩ። ኦኬ፣ ሕጂ ሓሊፈ ናብ ቦታ ይምለስ ማለት እዩ። ናብዚ ፍጥነት ግን ዝሒሉ እዩ ዘሎ። ኣብቲ ኩሉ ግዜ ዝብለኩም ሓደገኛ እዩ እዚ ስታይ ማለት እዩ። እቲ ጽርግያ ኣሸጋሪ እዩ። ሕጂ ኣብ ከምዚ ኩሉ ግዜ ከኣኒ ናይ ነዳዲ ፍሬኖ ክትገብር ኣለካ። ማለተይ ሒዝኩምኒ ኣለኹም። ነዳዲ ቀዲምካ ክትገድፎ ኣለካ፣ ፍሬኖ ክትገድፎ ከለኻ። ሕጂ ብዛ ቅድመይ ዘላ ትርእይዋ ኣለኹም፣ እዚኣ ናይ በረድ ኣሎ፣ ምልክት ኣላ እዚኣ። ሪኢኹማ? ከምዚ ናይ በረድ ጸገም ኣሎ እንተኾይኑ፣ ሕጂ እዚ ኣንጎሎ እዚ ንሸታሕታሕ ዝተቓልዐ ስለ ዝኾነ፣ ኣብዚ ፍጥነትካ ዝሕል ማለት እዩ። እዚ ቅድመ ብዝተኻእለ እቲ ነዳዲ ብዙሕ ክህባ የብለይን። ቁሩብ ባላንስ ሓልየ ክኸይድ ኣለኒ። 70 እዩ ዘሎ እቲ ፍጥነት፣ ኖ፣ 80 እዩ ዘሎ እቲ ፍጥነት፣ ሶሪ። ኣነ ግን 60 70 ክኸይድ ኣለኒ ማለት እዩ። ዋላ ሓንቲ ጸገም የብሉን። እቲ ዝዓበየ ነገር ውሕስነት እዩ እምበሪ፣ እቲ ቀልጢፍካ ከመይ ቦታኻ ትበጽሕ ኣይኮነን። ዋላ ቀልጢፍካ እንተተባሂልካ፣ እዚ 3 ደቂቕ፣ 5 ደቂቕ ኢኻ ትዕቅብ። ቀስ ኢልካ እንተኸይድካ ግን ኖርማል 5 ደቂቕ ከሲርካ ዋላ ሓንቲ ትኾኖ ነገር የለን። ሰላም ኣብቲ ቦታኻ ከመይ ትበጽሕ ጥራይ እዩ ማለት እዩ። ኣለኹም። ከምዚ ብርቱዕ በረድ እንተሃልዩ፣ ንግሆ ናብ ስራሕ ክንከይድ ወይ ገለ እንተሓሲብና ከኣኒ፣ ምዳና ከምዚ 2 ዓመት ዘይገበርና እንተኾይንና እቲ ማንጃ ፍቓድ ካብ ንሕዝ፣ 2 ዓመት ዘይወዳእና እንተኾይንና ማንጃ ፍቓድ ካብ ንሕዝ፣ ብባስ ወይ ብኣውቶቡስ ወይ ብባቡር ምኽያድ ተመራጺ ማለት እዩ። ካልእ ስታይ ምጥቃም ግድን ብማኪና ክኸይድ ኣለኒ ኢልካ ሪስክ ክትወስድ የብልካን ማለት እዩ። ክንደይ ጽዒርካ ዘምጸኻዮ ማንጃ ፍቓድ ብሰንኪ ስታይ ኣብ ሓደጋ ክትኣቱ ክትከስር ጽቡቕ ስለ ዘይኮነ ማለት እዩ። ሪዋና ሎም ዘን መካይን ኪድመይ ዘለዋ ርሕቀትካ ሓሊኻ ኢኻ ትኸይድ ኣሎ ማለት እዩ። ኩላ መሬት ጸባ መሲላ። ሎማዓንቲ ብጣዕሚ ትራፊክ ኣሎ። ሕጂ ንግሆ ናይ ስራሕ ግዜ ስለ ዝኾነ፣ ሰብ ንትምህርቱ ክኸይድ፣ ናብ ስርሑ ገለ፣ ትራፊክ ብጣዕሚ ጻዕቂ። ሕጂ እዚ እቲ ርሕቀት ካብ ቅድመኻ ዘላ ማኪና ምሕላው ብጣዕሚ ኣገዳሲ ማለት እዩ። እዚ ዘሎ በረድን ገለመለን፣ ሓደ ሰብ ሓደጋ እንተጋጢምዎ፣ በቃ ተለኻኸም እዩ። ንስኻ ነቲ ቅድመኻ ዘሎ ተሃርሞ፣ ንስኻ ነቲ ቅድሚኡ ዘሎ፣ በቃ ተጋጨኾ ናብኡ ኩልኻ። ኦይ፣ ኣብዚ ከኣኒ ብጣዕሚ፣ ብጣዕሚ ንፋስ ኣሎ። ንፋስ እንተበርቲዑ ከኣኒ ፍጥነትካ ክተትሕት ኣለካ ማለት እዩ። ብርቱዕ ንፋስ። ብርቱዕ ንፋስ ተኾይኑ ሓደገኛ እዩ። ኣብ ሓደጋ እዩ ዘእትወካ። ንፋስ ብጣዕሚ የማን ጸጋም የብለኒ ኣሎ ንዓይ። እንዳ ናይ ዓበይቲ መካይን እንተኾይነን ከኣ ጸገም ኣለዎ። ባስ ወይ ካልእ ማልእ። እዚ ንፋስ ብጣዕሚ እዩ ዘሸግረን። ንፋስ ተበርቲዑ፣ እቲኣ ፍታሕ ፍጥነት ምዝሓል ጥራይ እያ። ርግእ ኢልካ ክትከይድ ኣለካ። ኣብዚ ኸኣ እንታይ ኣሎ ቅልል ዝበለ ትሪእዎ ኣለኹም፣ እዚ ጽርግያ እተን መካይን ዝዘወራሉ ከምዚ ዝጽርይ ዝበለ ምሻሎ በረድ ዘይብሉ ብኡ ክንከይድ ከኣ ተመራጺ ማለት እዩ። እቲ ካልእ ብዙሕ በረድ ስለ ዘለዎ፣ እዚ ግን ቁሩብ ጽርይ ዝበለ ጽርግያ ማለት እዩ፣ ክፍት ዝበለ። ብኡ ምዝዋር ከኣ ጽቡቕ እዩ፣ ከምዚ በረድ ብዙሕ ክህሉ ከሎ ዝሓሸ ማለት እዩ። ልክዕ እታ ማኪና ሲ እቲ ጎማኣ በቲ ዝጸረየ፣ በቲ መካይን ዝዘወራሉ ልክዕ ብኡ ክትረግጽ ኣለዋ ማለት እዩ። እዚኣ ስቶፕ ትሪእዋ ኣለኹም። ኣብ ስቶፕ ክትመጽእ ከለኻ ኩሉ ግዜ ቀስ ኢልካ ዝሒልካ መጺኻ እታ ስቶፕ ላይን፣ ኣብዛ ናይ ስቶፕ መስመር እታ መጺኻ ቀዳማይ ማርሽ ጌርካ ደው ክትብል ኣለካ፣ ዜሮ። ድሕሪኡ ፍራቻ ጌርካ ትቕጽል ማለት እዩ። ኣብዛ ቅድመይ ከኣኒ ድሕሪ 150 ሜትሮ ስቶፕ ትብል ኣላ። ኣብዚኣ ቀስ ኢለ መጽየ ኣብዚኣ። ሕጂ ኣነ ንጸጋም እየ ክዕጸፍ፣ ኣብዚ ናይ ጸጋም መስመር ሒዘ ደው እብል ማለት እዩ። ቀስ ኢለ መጽየ ኣብዚኣ ስቶፕ ትብል ዘላ ትሪእዋ ዘለኹም፣ ኣብዚኣ መጽየ ስቶፕ እገብር። እዛ ስቶፕ ብጣዕሚ እያ ኣገዳሲት። ምዳና ፈተና ገለ ከምዚ ነጻ ኢልካ ደው ከይበልካ እንተሓሊፍካ በቃ ኣኺሉካ። ሕጂ ነጻ ኣሎ ኩሉ፣ ደው ኢለ ኣለኹ፣ ይቕጽል ማለት እዩ። ጽርግያ ሕጂ ናይ 100 ስለ ዝኾነ ቢኖው ዝመጸ ከይህልዋ ከኣ ንኹሉ ቸክ ክገብር ኣለኒ። ካሜራ ከኣ ኣላ ኣብዚ ቅድመይ ትሪእዋ ኣለኹም። ጽርግያ ናይ 100 እዩ፣ ካብ 100 ንላዕሊ ክትከይድ የብልካን ትብል ኣላ። ግን እቲ ካሜራ ዘይኮነ ዘገድሰኒ ሕጂ ናተይ ሰክርሄት፣ እቲ ናተይ ውሕስነት እዩ ዘገድሰኒ። ጽርግያ ናይ 100 ኮይኑ ካሜራ ከይትሕዘኒ ዘይኮነ፣ ካብ ጽርግያ ሸታሕታሕ ኢለ ንኻልእ ንደገ ከይወጽእ ከይጸድፍ እየ ፍጥነተይ ከዝሕል ዘለኒ እምበሪ፣ ካሜራ ከይትርእየኒ ኢለ ኣይኮንኩን ካብ 100 ንላዕሊ ከይከይድ። እቲ ኣገዳስነት እቲ ናትካ ውሕስነት እዩ። ካሜራ ናይ ገንዘብ መቕጻዕቲ እያ ትሰደልካ ንገዛኻ። ከምዚ ሓድሽ ተላማዳይ እንተኾንካ ከኣኒ፣ ማለት እቲ ላይሰንስ ማንጃ ፍቓድ ካብ ትሕዝ ን2 ዓመት ዘይዘወርካ እንተኾንካ ኣብ ሽወደን፣ እቲ ናትካ ማንጃ ፍቓድ ይስሕብዎ እዮም፣ ይምለስ እዩ። ከም ብሓድሽ ካብ ዜሮ ክትምለስ ኣለካ ዝብል ሕጊ ኣሎ። ኣብተን ውሽጢ 2 ዓመት ናይ ፈተና ግዜ እየን። እቲ ማንጃ ፍቓድ ምስ ሓዝካ 2 ዓመት ይህቡኻ ናይ ፈተነ ምዝዋር ማለት እዩ። ማኪናኻ ሒዝካ ትዝውር ገለ። ኣብ ውሽጢ 2 ዓመት ግን ሓደ ዓቢ ዝኾነ ጌጋ እንተጌርካ፣ እቲ ናይ ትራፊክ መሰረታዊ ነገራት፣ ሕጂ ከምዚ ቀይሕ ሴማፎሮ ስቕ ኢልካ ትሰግር፣ 100 ከሎ ፍጥነት 120፣ 110 ትኸይድ፣ ካብኡ ንላዕሊ እንተኾይኑ እታ ናትካ ማንጃ ፍቓድ ይስሕብዋ፣ ይመልስዋ። ን2 ዓመት ገለ ይእጉድኻ እዮም። ኣብ ገሊኡ ሃገራት ማለት እዩ፣ ኣብ በዓል ጀርመን ገለ ከምኡ ይመስለኒ። ኣብዚ ግን እቲ ገበንካ ዓይብ እንተኾይኑ 1 ዓመት ድዩ ገለ ትእገድ። ዋላ ሓንቲ ክትመሃር ከማን ኣየፍቅዱልካን እዮም። ብድሕሪኡ ግን እቲ ናይ መቕጻዕቲ ግዜኻ ምስ ወዳእኻ፣ ከም ብሓድሽ ሓደ ኢልካ ትጅምር ማለት እዩ። ኣብዚ ዓዲ ከምዚ ትፈልጥዎ፣ ኣብ ሽወደን ካብ ፈለማ ክትጅምር ከለኻ ከምዚ ናይ በረድ ምሽርታት፣ ኣብ በረድ ከመይ ትዝውር ፈተና ትገብር። ብድሕሪኡ ናይ ምዝዋር ፈተና ትገብር፣ ብድሕሪኡ ናይ ቲዮሪ ብቃል ትገብር ማለት እዩ። ሕጂ ግን ኣብዚ ገይሮሞ ዘለዉ ከዓ ሓድሽ ሕጊ፣ እቲ ናይ ቲዮሪ ቀዲምካ ክትሓልፍ ኣለካ፣ እቲ ናይ ምዝዋር ከዓ ብድሕሪኡ ክትገብሮ ኣለካ ዝብል ሕጊ ውፅኦም ኣለዉ ገለ ማለት እዩ። ሓፈሻዊ፣ እቲ ፍጥነት ከምዚ ኩሉ ግዜ ዝብለኩም፣ ከምዚ በረድ ገለ ክኸውን ከሎ ፍጥነት እዩ ሓደጋ። ኩሉ ግዜ ፍጥነት ክትሕት እዩ ዘለዎ ማለት እዩ። ንካሜራ ሲ ብዙሕ ክትፈርሓ የብልካን። ከምዚ በረድ እንዳሃለወ ንካሜራ ዘፍርሕ የብልካን። ነቲ ውሕስነትካ ኢኻ ክትፈርሕ ዘለካ እየ ዝብል ዘለኹ ማለት እዩ። ትሪእዋ ኣለኹም እዛ ካሜራ ሲ ኖርማሊ ገንዘብ እያ ትቐፅዓካ እምበር ካልእ ስታይ የብላን። እቲ ውሕስነትካ እዩ ዝዓበየ። 100 ስለ ዝበለኒ ጽርግያ 100 ክኸይድ ኣይክእልን እየ። ኣብዚ ኖርማል ተረጋጊኤ ጥራይ ክኸይድ ዘለኒ። በቲ ጽርግያ ከመይ ኣሎ፣ በረድ ሸታሕታሕ ገለ ደሓን ድዩ? ኣብ ዊንተር ከምኡ እዩ ማለት እዩ። ትሪእዎ ኣለኹም እዚ በረድ ንፋስ ሓዊሱ ሸረር ይብል ኣሎ። ፈኺሱ እቲ ንፋስ፣ እቲ በረድ ሲ ንፋስ ተሰኪሙ ወስዶ ኣሎ። ኦይ፣ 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 ኦይ። ኦይ፣ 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 ኦይ። መሬት በረድ በረድ ኮይና። ኣብ ከምዚ ጁራፊዮሪ ክትመጽእ ከለኻ ከዓኒ ብጸጋም ዝኣቱ ቀዳምነት ክትህቦ ኣለካ። ርእይ ኣቢልካ ነጻ እንተሃልዩ ትኣቱ ማለት እዩ። ኣቲኻ በዚ ክትወጽእ ከለኻ ከዓኒ ምልክት ትገብር። ተኺልካ በዚ ንየማን ትወጽእ ማለት እዩ፣ ምልክት ጌርካ። ኣብዚ ቅድመይ ከኣ ጽርግያ ዝዕሪ ኣለዉ ትሪእዎ ኣለኹም። ድሕሪ 2 ኪሎ ሜተር ጽርግያ ዝዕሪ ኣለዉ ብለኒ ኣሎ። ኣብዚ ቅድመይ ክጥንቀቕ ኣለኒ ማለት እዩ። ጽርግያ ዝዕሪ እንተሃልዮም ኩሉ ግዜ ፍጥነትካ ክተትሕቶ ኣለካ። ታሕቲ ጌርካ ኣለኻ ክትከይድ ኣለካ። ጽርግያ ዝዕሪ እንተሃልዮም ፍጥነትካ ክተትሕቶ ኣለካ ኩሉ ግዜ። ሴማፎሮ ቀጠልያ ኣሎ ሕጂ፣ ትኺልካ ትኣቱ። ኦይ፣ ኦይ፣ ንፋስ። በረድ፣ ንፋስ። እዚ ኸኣ ትመጽእ ኣላ ማኪና፣ ፍሬና ሒዘ ቀስ ኢለ የሕልፋ። ይበሎም፣ ኩላ በረድ እያ ኮይና መሬት። በረድ ብበረድ ኩላ። እዚ ከምዚ ብዙሕ ዝተረግጸ በረድ እንተኾይኑ ኸዓ ዝኸፍአ እዩ። ሸታሕታሕ ንምባል ንሱ እቲ ሓደገኛ እዩ። እቲ ኖርማል ከምዚ ዓፍራ ደሓን እዩ። ኣሎ ከምዚኣ ከዓኒ ናይ ጎደና ተጽሪ ማኪና። ጽርግያ እቲ ጸርጎ ወይ ጨው ገለ ይገብሩሉ። ጨው ገለ እንተገይሮምሉ ሸተት ኣየብልን እዩ እቲ ጽርግያ። ደሓን ይኸውን ማለት እዩ። ኦይ፣ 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 ኦይ። ኣብዚ Översvämning፣ ከምዚ ናይ ማይ ሓደጋ ኣሎ፣ ተጠንቀቕ ይብል ኣሎ ኣብዚ። ናይ ምንሽርታት ሓደጋ ማለት እዩ። ከምዚ ቢንቶ እንተኾይኑ፣ ሓደጋ ከምኡ ኣሎ፣ ከምዚ ናይ ምንሽርታት፣ እቲ ቢንቶ ዛሕሊ ገለ ክስተያት ስለ ዘለዎ ሓደገኛ እዩ፣ ጥንቃቐ ዘድልዮ እዩ ማለት እዩ። ለብዘበን ፍልይ ዝበለት ዓመት እያ። ዓድ ናይ በረድ ግዜ ኮይና ኩላ፣ በረድ በረድ ኮይና ኩላ። ከምዚ ካምሲን ናይ ሊብያ ገለ፣ ሊብያ ክትመጽእ ከለኻ ዘሎ ካምሲን ከምኡ ኮይኑ ብጽርግያ ሲ ሸተተተተተ ትብል ኣሎ። እዚ በረድ ብንፋስ ይውሰድ ኣሎ። ፈኲስ ስለ ዝኾነ እቲ በረድ ናብ ከውሒ ዓይነት ስለ ዘይተቐየረ ስቕ ኢሉ ብንፋስ ይውሰድ። ትርእይዎ ኣለኹም ኣብዚ ቅድመይ ኩሉ ሸተተተተተ ትብል ኣሎ እዚ በረድ። ኦይ፣ ኣብዚ ኸዓ በዚሑ እዩ። ባርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ ናይ ሎማዓንቲ መደበይ ነዚ ዝረኣኹሞ መስል፣ ቁሩብ ተማሂርኩም ክትኮኑ ተስፋ ይገብር። ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰላም ጽንሑ። ሰላም።